ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኤርትራ ዝተፈትሑ ሓደሽቲ እሱራት፣ ኣብ ኢትዮጵያ ኣፍ ደገ ባሕሪ ዝተመባጽዐ ፖለቲካዊ ሰልፊ፣ ጅቡቲ ኲናት ኢትዮጵያ ጸልዩኒ ምባላ፣ ሶማል ከጋጥም እዩ ዝበሃል ዘሎ ሕጽረት መግቢ፣ ኡጋንዳን ታንዛንያን ዝገበርኦ ስምምዕን መጥቃዕቲ መደበር ኒኩለር ኢራንን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሰብ መዚ ኤርትራ 36 ኣብ ቀይዲ ዝጸንሑ ሰዓብቲ ወንጌላውያን ኣብያተ ክርስቲያናት ከም ዝፈትሑ ምንጭታት ካብታ ሃገር ሓቢሮም። ካብቶም ትማሊ ሰንበት ዝተፈትሑ ኣመንቲ 14 ንኣስታት 4 ዓመታት ኣብ ደሴት ዳህላክ ተኣሲሮም ዝጸንሑ እዮም። እቶም 22 ከኣ ካብቶም ኣብ መወዳእታ ወርሒ መጋቢት ብሰንኪ እምነቶም ኣብ ቀይዲ ዝኣተዉ 23 ኣመንቲ ኮይኖም፣ ኣብ ማይ ስርዋ ዝበሃል ቤት ማእሰርቲ ተኣሲሮም ዝጸንሑ ኮይኖም፣ ኩሎም ወጺኦምሉ ዘለዉ መንገዲ ከኣ ብዋሕስ ከም ዝኾነ ተገሊጹ ኣሎ። ካብ 2002 ጀሚሩ ኤርትራ ንሓያለ ወንጌላውያን ኣብያተ ክርስቲያናት ድሕሪ ምእጋዳ፣ ብዙሓት ካብ መራሕትን ኣመንትን ክእሰሩ ምጽንሑ እዩ ዝፍለጥ። ልዕሊ 10 ካብቶም ኣብ ዝቐጸሉ ዓመታት ኣብ ቀይዲ ዝኣተዉ ፓስተራት ዝርከብዎም መራሕቲ ከኣ ኣብ ኣስመራ ኣብ ዝርከቡ ኣብያተ ማእሰርቲ ከም ዘለዉ እዩ ዝግለጽ። ብጀካ እዚኦም ድማ ካብ ድሕሪ ናጽነት ጀሚሩ ኣብ ዝተፈላለየ እዋናት መምሃራን መዓህድ ተባሂለን ዝፍለጣ ብሃይማኖት ምስልምና ዝመሓደራ ኣብያተ ትምህርቲ ኣብ ቀይዲ ድሕሪ ምእታዎም ሃለዋቶም ከም ዘይፍለጥ እዩ ዝሕበር። ኣብ ዝሓለፈ መጋቢት እውን ብውሕዱ ሸውዓተ ሰባት ብሰንኪ እምነቶም ኣብ ዓሰብ ከም ዝተኣስሩን ክሳብ ሕጂ ኣብ ትሕቲ ቀይዲ ከም ዝርከቡን እቲ ሕጂ ወጺኡ ዘሎ ዜና እዩ ዝገልጽ። ከም ዝዝከር ኣብ ዝሓለፈ ቀረባ ኣዋርሕ ብተመሳሳሊ ኣብ ኤርትራ ብሰንኪ እምነቶም ክሳብ 26 ዓመታት ኣብ ትሕቲ ቀይዲ ዝጸንሑ ኣመንቲ ጀሆቫ ዝርከብዎም ዝተፈላለዩ ኣመንቲ ካብ ቤተ ማእሰርቲ ተፈቲሖም ነይሮም እዮም። ኣብ ኢትዮጵያ ሓደ ሶሻል ዴሞክራቲክ ዝበሃል ፖለቲካዊ ሰልፊ ኣብ ዝመጽእ ሃገራዊ ምርጫ ክሳተፍ ምድላዋቱ የጻፍፈሉ ኣብ ዘሎ ግዜ፣ ሓደ ኣዛራቢ ዝኾነ ትሕዝቶ ዘለዎ ማኒፌስቶ ዘርጊሑ ኣሎ። እቲ ሰልፊ ኣብቲ ዘርጊሕዎ ዘሎ ማኒፌስቶ፣ መጀመርያ ሓድነት ህዝቢ ኢትዮጵያ ከትርር ክሰርሕ ከም ዝደልን ንናይ ኢትዮጵያ ሃገራዊ ረብሓታት ቀዳምነት ክህቦ መደብ ከም ዘለዎን ድሕሪ ምግላጽ፣ ብድሕሪ እዚ ኣብቲ ማኒፌስቶ እቲ ኣዛራቢ ኮይኑ ዘሎ ጉዳይ እዩ ጠቒሱ። ንሱ ኸኣ እቲ ሰልፊ እንድሕር ተመሪጹ፣ ኢትዮጵያ ናይ ባሕሪ ወደብ ክህልዋ ክጽዕር ምዃኑ ገሊጹ ብምህላዉ እዩ። እዚ ነታ ብመሬት ዝተኸበበት ዝኾነ ኣፍደገ ባሕሪ ዘይብላ ሃገር ኣፍደገ ባሕሪ ክህልዋ ክሰርሕ እየ ዝብል ዘሎ ሰልፊ፣ ነዚ ዕላማ ብኸመይ መንገዲ ክወቕዖ ዝደሊ ዘሎ ዝኾነ ተወሳኺ ዝሃቦ መብርሂ የለን። እቲ ሰልፊ ግና ነዚ ንኢትዮጵያ ኣፍደገ ባሕሪ ከምጽኣላ እየ ዝብል ኣብ ማኒፌስቶኡ ኣቐሚጥዎ ዘሎ ነጥቢ ከም ቀንዲ መወዳደሪ ነጥቢ ገይሩ ኣቐሚጥዎ ከም ዘሎ ዝግለጽ ኮይኑ፣ መንግስታውያን ማዕከናት ዜና ኢትዮጵያ ከኣ ነዚ ኢትዮጵያ ኣፍደገ ባሕሪ ክህልዋ ክሰርሕ እየ ዝብል ዘሎ ሰልፊ ዝምልከት ዜናታት ኣብ መርበብ ሓበሬትአን ኣቐሚጠንኦ እየን ዘለዋ። ኣብ ቀርኒ ኣፍሪቃ ኣብቲ ብብዝሒ መራኽብ ዓለም ዝሓልፋሉ ክፋል ቀይሕ ባሕሪ ዝኾነ ባብ ኤል መንደብ እትርከብ ጅቡቲ፣ ኣብዚ እዋን ኣብ ኢትዮጵያ ዘሎ ውሽጣዊ ዘይምርግጋእ፣ ብፍላይ ከኣ ኲናት፣ ንዓኣ እውን ጸልይዋ ከም ዘሎ ሓቢራ። እዛ ንእሽተይ ግን ከኣ ብዘለዋ ስትራቴጂካዊ ኣቀማምጣ፣ ክሳብ ናይ ሕቡራት መንግስታት ኣሜሪካ ዝዓበየ ወተሃደራዊ መዓስከር ኣብ ኣፍሪቃ ዘለዋ ሃገረ ጅቡቲ፣ ነታ ኣፍደገ ባሕሪ ዘይብላ ኢትዮጵያ ብመንገዲ ወደባታ ገይራ ሸቐጥ ክትገብር ዝተሰማምዐት ኮይና፣ ካብቲ ምስ ኢትዮጵያ ትገብሮ ሸቐጥ ከኣ ኣታዊ እታ ሃገር ብዙሕ ምዃኑ እዩ ዝግለጽ። ነቲ ሕጂ ኣብ ኢትዮጵያ ተኸሲቱ ዘሎ ኩነታት ኣመልኪቱ ከኣ ሚኒስተር ፋይናንስ ጅቡቲ ኤልያስ ዳዋለህ ንማዕከነ ዜና ብሉምበርግ ኣብ ዝሃቦ ሓበሬታ፣ ኣብ ኢትዮጵያ ኣብ ቀረባ እዋን እንዳገደደ ዝመጽእ ዘሎ ግጭት ሓደ ኣብቲ ዞባ ንትስፎ ዝነበረ ሰላም፣ ሸቐጥን ምሕዝነትን እንዳየሕመቐ ይኸይድ ከም ዘሎን፣ ከም ውጽኢቱ ከኣ ጅቡቲ ድሕሪ ኮሮና ቆጠባኣ ናብ ንቡር ክምለስ ክናዋሕ ከም ዝኽእል እዩ ሓቢሩ። ማዕከን ዜና ብሉምበርግ ገሊጻቶ ከም ዘላ ከኣ፣ ኢትዮጵያ ኣብ ርእሲ እቲ ብሰንኪ ኮሮና ዛሕሊ ኣርእዩ ዝነበረ ቆጠባኣ፣ ካብ ዝሓለፈ ወርሒ 11 ኣብ ትግራይ ኣብ ኲናት ተጸሚዳ ብምህላዋ፣ ቆጠባ እታ ሃገር ኣሰካፍነቱ እንዳለዓለ ይመጽእ ከም ዘሎ ሓቢራ። በንጻር ናይዚ ጅቡቲ ኩነታት ኢትዮጵያ ጸልዩኒ ትብሎ ዘላ ግና፣ እታ ሃገር ኣብ ዝሓለፈ ቀረባ እዋናት ንላዕለዋይ ሓላፊ ሰራዊት ፈደራል ኢትዮጵያ ዝኾነ ጀነራል ብርሃኑ ጁላ በቲ ኣብ ኲናት ትግራይ ዝተጻወቶ ተራን ካልእን ናይ ክብሪ መዳልያ ክትህብ ተራእያ ነይራ እያ። ኣብ ሶማል ብምኽንያት ወራር ዕስለ ኣንበጣ፣ ሕማቕ ኩነታት ኣየርን ዋሕዲ ዝናብን ኣብዚ ዓመት 1 ሚልዮን ዝቑጽሩ ህዝቢ እኹል መግቢ ክረክብ ክጽገም ከም ዝኾነ ሓደ ትካል ግብረ ሰናይ ገሊጹ። እዚ ሴቭ ዘ ቺልድረን ዝበሃል ትካል ግብረ ሰናይ ኣውጺኡ ኣብ ዘሎ መግለጺ፣ ኣብዚ ወቕቲ ፍርያት ኣዝርእትን ኣሕምልትን ብ80 ሚእታዊት ክንክይ ከም ዝኽእል ትጽቢት ከም ዘሎ ክሕብር እንከሎ፣ ብተመሳሳሊ ቀንዲ ሕመረት ቁጠባ እታ ሃገር ዝኾነ ካብ መሸጣ እንስሳታት ዝርከብ ዝነበረ ኣታዊ እውን ብ55 ሚእታዊት ክቕንስ ይኽእል እዩ። እቲ ትካል ከም ዝገለጾ ኣዴታት ንደቀን ኣብ መዓልቲ ሓደ ግዜ መግቢ ንምቕራብ ኣዝየን ተጸጊመን ከም ዘለዋ፣ ድሮ ከኣ ገለ ህጻናት ብሕጽረት መግቢ ተጠቒዖም ኣለዉ ክብል እንከሎ፣ ኣብዚ ዓመት ኣብ ደቡብ ሶማል ዝርከቡ ስድራ ቤታት ካብ ዝዘርእዎ 15 ሚእታዊት ጥራይ ንቐለቦም ክረኽቡ ከም ዝኽእሉ ገምጋማት ከም ዘሎ ሓቢሩ። ከም መግለጺ እዚ ትካል ግብረሰናይ ከኣ ኣብ ካልኦት ከበድቲ እዋናት ብውሕዱ ፍርቂ ቀለቦም ካብ ዝዘርእዎ ይረኽቡ ከም ዝነበሩ፣ ብምኽንያት ንነዊሕ ዓመታት ኣብታ ሃገር ዝጸንሐ ምንቅስቓስ እስላማውያን ጉጅለታት፣ ዘይርጉእ ፖለቲካን ድኹም ማእከላዊ መንግስትን ህይወት ሶማላውያን ከቢድ እንዳኾነ ይመጽእ ከም ዘሎ ሓቢሩ። ኣብ ሶማል ንኣስታት 30 ዓመታት ዝጸንሐ ኲናት ሓድሕድ ኣብ ልምዓት እታ ሃገር ከቢድ ዕንወት ዘኸተለ ኮይኑ፣ ምስ ተፈጥሮኣዊ ጸገማት ተደሚሩ መነባብሮ ዜጋታት እታ ሃገር ትሒቱ እዩ ዝርከብ። ኣብዚ እዋን ማእከላይ መንግስቲ እታ ሃገር ብውድብ ሕቡራት ሃገራትን ሕብረት ኣፍሪቃን ዝድገፍ እኳ እንተኾነ፣ ኣብ ውሽጡ ብዝፍጠሩ ፖለቲካዊ ፍልልያት ዝተዋጠረ ብምዃኑ ግና፣ ነታ ሃገር ካብቲ ብዕጡቓት ዝፍኖ መጥቃዕትን ተፈጥሮኣዊ ሓደጋታትን ከድሕና ኣይከኣለን እዩ ዘሎ። ኡጋንዳን ታንዛንያን ኣብ ምምዕባል ኢንዱስትሪ ነዳድን ጋዝን ኡጋንዳ ዘተኮረ ሰለስተ ኣገደስቲ ስምምዓት ከቲመን። እቲ ስምምዕ ኣብ ናይ መጀመርታ ናይ ወጻኢ ሃገር መገሻ ሓዳሽ ፕሬዚደንት ታንዛንያ ሳሚያ ሳሉሁ ሓሰን ዝተበጽሐ ኮይኑ፣ ምዝርጋሕ መስመር ሻምብቆ ነዳዲ መጓዓዝያን ቀረጽን ዘጠቓለለ እዩ። እቲ 1443 ኪሎ ሜተር ዝርጋሕ ዘይተጻረየ ነዳዲ ዝመሓላለፈሉ መስመር ሻምብቆ ብክልቲአን ሃገራት ዝህነጽ ኮይኑ፣ ካብቲ ኣብ ምዕራብ ኡጋንዳ ዝርከብ ብነዳዲ ሃብታም ዝኾነ ከባቢ ኣልበርቲን ናብታ ኣብ ህንዳዊ ውቅያኖስ እትርከብ ታንዛንያዊት ወደብ ታንጋ ነዳዲ ንምትሕልላፍ ዝዓለመ እዩ። ኣብ ኡጋንዳ ኣብ 2006 ጭቃ ነዳዲ እኳ እንተተረኸበ፣ ብሰንኪ ትሑት ትሕተ ቅርጺ ናብ ፍርያት ክሰጋገር ኣይከኣለን። ህንጸት እቲ ሕጂ ስምምዕ ተገይሩሉ ዘሎ ሻምብቆ ከኣ ንከባቢ 10,000 ሰባት ናይ ስራሕ ዕድል ብምፍጣር ነቲ ዞባ ማሕበረ ቁጠባዊ ረብሓታት ከምጽእ ተስፋ ዝግበር ኮይኑ፣ ኡጋንዳ ከኣ ኣብ 2025 ሰደድ ነዳዲ ክትጅምር ትጽቢት ኣሎ። ኣብ ኢራን ሓደ መደበር ኒውክለር ሓድሽ መሳርሒ ምብልጻግ ዩራኒየም ከም ዘማዕበለ ድሕሪ ምግላጹ፣ ድሕሪ ሓደ መዓልቲ ብውዲት ከም ዝተሃርመ ላዕለዋይ በዓል መዚ ኒውክለር እታ ሃገር ሓቢሩ። ሓደ ካብ ላዕለዎት ሰብ መዚ እታ ሃገር ዝኾነ ዓሊ ኣክባር ሳልሕ ብድሕሪ እቲ ግብረ ሽበራዊ ዝበሎ መጥቃዕቲ መን ከም ዘሎ ዘየነጸረ ኮይኑ፣ ብምኽንያት እቲ መጥቃዕቲ ኣብ ደቡባዊ ጤህራን ዝርከብ ማእከል ኒውክለር ናታንዝ ብሰንበት ምቁራጽ ሓይሊ ኤሌክትሪክ ከም ዘጋጠሞ እውን ተገሊጹ። ሓደ ሃገራዊ መራኸቢ ብዙሓን እስራኤል ግና ንስለያዊ ምንጭታት ብምጥቃስ፣ እቲ መጥቃዕቲ ውጽኢት ብእስራኤል ዝተኻየደ መጥቃዕቲ ሳይበር ምዃኑ ክገልጽ እንከሎ፣ እስራኤል ግና ክሳብ ሕጂ ኣብቲ ጉዳይ ኢድ ኣለዋ ድዩ የብላን ዝኾነ ዝሃበቶ መልሲ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።